አብናይ ሎሚ ቪዲዮ ነፍሲ ወከፍ ክርስቲያን ኣብ ዘመነ ህይወቱ እንተወሓደ ሓደ ግዜ ዘጨንቆ ምናልባት እውን ሕጂ ንዓኻትኩም ዘጨንቆኩም ዘሎ ሓደ ዓብይ ሕቶ ሒዝና መፂና ኣለና። ጸሎተይ ስለምንታይ ዘይስማዕ እግዚአብሔር ስለምንታይ ስቕበለኒ ስለምንታይ እየ ዘለመንክዎ ዘይረክብ ብጾም ብጸሎት ብስግደት እኳ እንተተማሕፀንኩ ስለምንታይ ማዕጾ ህይወተይ ተዓጺዩኒ ዝብሉ ሕቶታት ናይ ብዙሓትና ሕቶታት እዮም። ኣብ ግዜ ጸገም ኣዊና ኣብ ግዜ ሕማም በኺና ኣብ ግዜ ፈተና ተንበርኪኽና ምላሽ ምስ እንሰን እግዚአብሔር ጸሎተይ ኣይሰምዕ እንዶ ይኸውን ኢልና ንርእስና ንሓትት። ሓደ ግዜ ድማ ምዝንጋዕ መልሲ ጸሎትና ናብ ተስፋ መቁራጽ ሓሊፉ እውን ኣብ እግዚአብሔር ናብ ምምራር ክመርሐና ይኽእል እዩ። ሎሚ ነዚ ዓሚቕ ሕቶ ኣብ ዘመንና ካብ ዝሓለፉ ዓበይቲ መንፈሳውያን ኣቦታት ሓደ ዝኾኑ መበል 117 ፓትርያርክ ኦርቶዶክሳዊት ቤተክርስቲያን ግብጺ ብፁዕ ወቅዱስ አቡነ ሽኖዳ ሳልሳይ ካብ ዝመሃርዎ ትምህርቲ ብምብጋስ ኣዝዩ ዓጋብን መንፈስና ዘዕርፍን መልሲ ክንህብ ኢና። እግዚአብሔር ጸሎት ኣይሰምዕን ድዩ? ብቐዳምነት ብፁዕ አቡነ ሽኖዳ ሳልሳይ ሓደ መሰረታዊ ዝኾነ ሓቂ የገንዘቡና። እግዚአብሔር ጸሎት ኣይሰምዕን ዝብል ኣገላልጻ ባዕሉ ጌጋን ባህርያት እግዚአብሔር ዘይምጥንን እዩ። እግዚአብሔር ኩሉ ዝሰምዕ ኩሉ ዝፈልጥን ፈጣሪ ኩሉን እዩ። ኣብ መዝሙር ዳዊት ምዕራፍ 65 ፍቕዲ 2 ኦ ጸሎት እትሰምዕ ስጋ ዝለበሰ ኩሉ ናባኻ ይመጽእ ተባሂሉ ከም ዝተጻሕፈ እግዚአብሔር ናይ ነፍሲ ወከፍ ሰብኣውያት ልቢ ዘረባ ከንፈር ሓሊፉን ብቓላት ክግለጹ ዘይኽእሉ ናይ ነፍሲ እህታታት ይሰምዕ እዩ። እግዚአብሔር እዝኒ ዝፈጠረ ኣምላኽ እዩ እሞ ባዕሉ ዶ ኣይሰምዕን እዩ? ብርግጽ ይሰምዕ እዩ እሞ ደኣ ጸገሙ ኣበይ እዩ? ኣቦና ኣቡነ ሽኖዳ ክምልሱ ከለዉ እግዚአብሔር ንጸሎትና ኩሉ ግዜ ይሰምዖ እዩ። ንሕና ብንደልዮ መንገድን ኣብ ንደልዮ ሰዓትን ኣይህበናን ይኸውን ይብሉ። እግዚአብሔር ንጸሎትና ብሰለስተ መንገድታት ምላሽ ከም ዝህብ መንፈሳውያን ኣቦታት ይምህሩ። ቀዳማይ ሕራይ እወ ይብል ዝለመናዮ ነገር ንነፍስና ይኹን ንስጋና ዝጠቅም ምስ ፈቃዱ ዝስማዕማዕ ምስ ዝኸውን ቅልጡፍ ምላሽ ይህበና። ካልኣይ ጽናሕ ይብል ግዚኡ ሕጂ ስለ ዘይኮነ ነቲ ነገር ንምቕባል መንፈሳዊ ብስለት ስለ ዝጎደለና ወይ ድማ ብትዕግስቲ ክንጽበን እምነትና ክፍትንን ምስ ዝደሊ ነቲ መልሲ የደንጉዮ። ሳልሳይ ኣይኸውንን ይብል ዝለመናዮ ነገር ንዓና ዘይጠቅም መንፈሳዊ ህይወትና ዘጥፍእ ወይ ድማ ካብቲ ዝለመናዮ ዝበልጽ ዝሓሸ ነገር ክህበና ምስ ዘዳሉ ኣይኸውንን ብምባል ካብ ጥፍዓት ይሕልወና። እምበኣርከስ ጸሎትና ምላሽ ዘይረኸበሉ ወይ ዝደንጎየሉ ቀንዲ ምኽንያታት ካብ ትምህርቲ ኣቡነ ሽኖዳ ብኣንጻሩ ብዝርዝር ንመልከት። ቀዳማይ ኣብ መንጎናን ኣምላኽን ዘሎ መንደቕ ሓጢኣት ቀዳማይን ዋነኛን ጸሎትና ከይስማዕ ዝገብር ምኽንያት እዩ። ኣብ መንጎናን ኣብ መንጎ እግዚአብሔርን ዝሃነጽናዮ መንደቕ ሓጢኣት እዩ። ነቢይ ኢሳያስ ኣብ ምዕራፍ 59 ፍቕዲ 1-2 ነዚ ሓቂ ብዝገርም ኩነታት ከምዚ ክብል ኣቐሚጥዎ ኣሎ። እንሆ ኢድ እግዚአብሔር ካብ ምድሓን ኣይሓፀረትን እዝኑ እውን ካብ ምስማዕ ኣይደንቆረትን። ግናኸ ኣበሳኹም ኣብ መንጎኹም ኣብ መንጎ ኣምላኽኩምን ፈላልዩኩም ኣሎ። ከይሰምዓኩም ድማ ሓጢኣትኩም ገጹ ካባኻትኩም ከዊልዎ ኣሎ። ኣቡነ ሽኖዳ ነዚ ከብርሁ ከለዉ ብሓደ ኢድና ሓጢኣት ኣጥቢቕና ሒዝና ብኻልእ ኢድና ድማ ንጹህ በረኸት እግዚአብሔር ክንቕበል ኣይንኽእልን ኢና ይብሉ። መብዛሕትና ናብ እግዚአብሔር እንጭድር ጸገም ምስ በጽሐና መከራ ምስ ዘጋጥመና ወይ ገለ ስጋዊ ነገር ምስ እንደሊ ጥራይ እዩ። ግናኸ ኣብ ዕለታዊ ህይወትና ካብ ትእዛዝ እግዚአብሔር ርሒቕና ብሓሶት ብዝሙት ብስርቂ ብኽፍኣት ብሓሜትን ብቂምን ጽልእን ተዘፊቕና እናነበርና ኣእዳውና ናብ ሰማይ ክንዘርግሕ ከለና ጸሎትና ብኡ ንብኡ ክስማዕ ንደሊ። እግዚአብሔር ቅዱስ እዩ። ጸሎትና ናብ ዝፋኑ ክበጽሕ ቅድም ንስሓ ክንኣቱን ልብና ክነጽርን ይግባእ። ንስሓ ዘይቀደሞ ጸሎት መሰረት ከም ዘይብሉ ገዛ እዩ። ኦ ጎይታ መሓረኒ በደለይ ኣንጽሓለይ ከም በዝሒ ምሕረትካ መሓረኒ ኢሉ ብንስሓን ብንብዓትን ዝጅምር ጸሎት ብፍጹም ናብ ምድሪ ኣይወድቕን እዩ። ዳዊት ብሓጢኣት ምስ ወደቐ ቅድም ዝሓተቶ መንግስቱ ክምለሰሉ ዘይኮነስ ኦ ኣምላኽ ከምቲ ሳህልኻ መሓረኒ ብምባል ልቡ ከንጽሓሉ እዩ ነይሩ። ስለዚ ጸሎተይ ኣይተሰምዐን ካብ ምባልና ቅድሚኡ ኣብ መንጎ ኣምላኽን እንታይ መንደቕ ሓጢኣት ኣሎ? ንስሓ ዘይኣተ ኩሉ ስውር በደል ይህሉ ዶ ኢልና ርእስና ብዕምቆት ክንምርምር ኣለና። ካልኣይ ምስ ፍቃድ እግዚአብሔር ዝጻረር ጸሎት። ካልኣይ ምኽንያት እንጽልዮ ጸሎት ምስ ፍቃድ እግዚአብሔር ዝጻረር ምዃኑ እዩ።
ሃዋርያ ዮሐንስ ኣብ መልእኽቱ ከም ፍቓዱ ጌርና ሓደገ ነገር እንተለሚና ይሰምዓናዩ ይብል። አቡነ ሽኖዳ ሳልሳይ ብዘገርምን ንጹርን ብዝኾነ ምሳሌ ነዚ ይምህሩ። ሓደ ንእሽተይ ቆልዓ ነብኡ ዘንጸባረቕ በሊሕ ካራ ሃበኒ ክጻወተሉ ኢሉ መሪሩ እንተበኸየ ኣቦኡ ነቲ ውሉዱ ስለ ዝፈትዎ ነቲ ካራ ብፍጹም ኣይህቦን እዩ። እቲ ቆልዓ እንተበኸየ እንተኾረየ ነብኡ እንተጸልኦ እውን እቲ ኣቦ ግና ናይ ውሉዱ ምጉዳእ ስለ ዘይደሊ ነቲ ኣውያቱ ቆልዓ ዕሽሽ ይብሎ እምበር ነቲ ሓደገኛ ነገር ኣይህቦን እዩ። ንሕና እውን ብጸሎትና ብዙሕ ግዜ እንልምኖ ንነፍስና ዘይጠቅም ኣብ መወዳእቱ እውን ኣብ ገደል ሒዝና ዝኣቱ ነገር ክኸውን ይኽእል እዩ። እግዚኣብሔር ነቲ ዝመጽእ ይርኢ እዩ። ንሕና እንርእዮ ናይ ሎሚ ጥራይ እዩ። ሎሚ እዚኣ ዝተፈልየ ስራሕ ሃበኒ ምስ ሰብኣ መርዕወኒ እዚ ሃብቲ ሃበኒ ናብ ወፃኢ ሃገር ክኸይድ መንገዲ ክፈተለይ ኢልና ንበኪ ግናኸ እቲ ዝተመነናዮ ነገር ምድሓና ከም ዘዕንቅጽ ካብ እግዚኣብሔር ከም ዘርሕቐና ናብ ፍቕሪ ዓለም ከም ዝስሕበና ወይ ናብ ትዕቢት ክመርሐና ከም ዝኽእል ኣምላኽ ኣቐዲሙ ይፈልጥ እዩ። ንሕና ንሓጎስ ስጋና ክንጭነቕ ከለና እግዚኣብሔር ግና ንዘላለማዊ ድሕነት ነፍስና ይጭነቕ። ስለዚ ብዘይምምላሱ ካብ ዓብዪ ሓደጋ ይሕልወና። ጎይታና ኢየሱስ ክርስቶስ ኣብ ስፍራ ተኽልቲ ጌቴሰማኒ ብዝጸለዮ ጸሎት ንዓና ዓብዪ ኣብነት ገዲፉልና እዩ። ኣቦዬ ዝኣክል እንተ ኾይኑስ ዝከኣል እንተ ኾይኑስ እዚ ጽዋዕ እዚ ኻባይ ይሕለፍ፣ ግናኸ ከምቲ ኣነ ዝደልዮ ዘይኾነስ ከምቲ ንስኻ እትደልዮ ይኹን። ናይ ርእስና ፍቓድ ኣብ ልዕሊ እግዚኣብሔር ክንጽዕን ምፍታን ጸሎት ዘይኮነስ ትእዛዝ እዩ። ሳልሳይ ጸሎት ዕላማ ጸሎትና ስጋውን ምድራውን ጥራይ ምዃኑ ሃዋርያ ያዕቆብ ኣብ ምዕራፍ 4 ቁጽሪ 3 ትልምኑ እሞ ብትምኒት ስጋኹም ክተዝምዎ ኢልኹም ብኽፉእ ስለ ትልምኑ ኣይትቕበሉን ኢኹም ብምባል ጸሎትና ስለምንታይ ከም ዘይስማዕ ግልጺ ይገብረልና። ኣቡነ ሽኖዳ ከም ዝምህርዎ መብዛሕትኡ ግዜ ጸሎትና መንፈሳውነት ዝጎድሎ ምድራውን ስጋውን ጥራይ ይኸውን። ንጽልዮ ንምድራዊ ዕብየት፣ ንዝና፣ ንስልጣን፣ ንምቾት ዝመልኦ ናብራ፣ ክብሪ ሰባት ንምርካብ ወይ ውድቀት ጸላእትና ንምርኣይ እዩ። እግዚኣብሔር ድማ ንወዲ ሰብ ዝፈጠሮ ነዛ ሓላፊት ዓለም ዘይኮነስ ንዘለኣለማዊት መንግስቱ እዩ። ምድራዊ ነገር ኩሉ ሓላፍን ጠፋእን እዩ። ንእግዚኣብሔር ከም መማልኢ ምድራዊ ድሌታትና ጌርና ክንርእዮ የብልናን ይብሉ ኣቦና። እዚ ሃበኒ እቲ ግበረለይ እዚ ያማልኣለይ ጥራይ ዘይኮነስ ኦ ጎይታ ጸጋኻ ኣብዝሓለይ ሓጢኣት ክጽየፍ ግበረኒ፣ ፍቕሪ ሃበኒ፣ መንፈስ ቅዱስካ ኣይትውሰደለይ፣ ብሃይማኖት ክጸንዕ ደግፈኒ ኢልና ክንጽሊ ከለና ሰማያት ይኽፈቱ። ጎይታና ኣብ ማቴዎስ ምዕራፍ 6 ፍቕዲ 33 ቅድም መንግስቲ ኣምላኽን ጽድቁን ድለዩ እዚ ኩሉ ድማ ይውሰኸልኩም ኢሉ ኣሎ። ንሕና ግና ብዙሕ ግዜ እንደልዮ ነቲ ዝውሰኽ እምበር ነታ ዋና መንግስቲ እግዚኣብሔር ኣይኮነን። ብዛዕባ መንፈሳዊ ህይወትና፣ ብዛዕባ ቤተ ክርስቲያን፣ ብዛዕባ ሰላም ሃገር፣ ብዛዕባ ሕሙማትን ድኻታትን እንገብሮ ጸሎት ኣብ እግዚኣብሔር ኣዝዩ ዝተፈተወ እዩ። ስስዓ ዝመልኦ ጸሎት ግና ብዙሕ ርሕቐት ኣይኸይድን እዩ። ራብዓይ ይቕረ ዘይምባልን ቂም መሓዝን ኣብ ክርስቲያናዊ ህይወት ኣዝዩ ዝኸበደ ግና ኸጸሎት ከይስማዕ ዝገብር ዝዓበየ ዕንቅፋት ይቕረ ዘይምባል እዩ። ጎይታናን መድሓኒናን ኢየሱስ ክርስቶስ ኣብ ማቴዎስ ምዕራፍ 6 ፍቕዲ 14-15 ንሰብ በደሎም እንተዘሓዲግኩምሎም ግና ኣቦኹም ድማ በደልኹም ኣይሓድገልኩምን እዩ ኢሉ ኣሎ። እዚ ኣዝዩ ዘፍርህ ቃል እዩ። ኣቡነ ሽኖዳ ነዚ ነጥቢ ኣጥቢቖም የልዕልዎ። ብኸመይ ኣብ ልብኻ ንሓውኻ ወይ ንሓፍትኻ ቂም ሒዝካ ጽልኢ ጠኒስኻ ንእግዚኣብሔር ኦ ኣቦና በደልና ይቕረ በለልና ንሕና እውን ንዝበደሉና ይቕረ ከም እንብል ኢልካ ትጸሊ ብምባል ይሓቱ። ይቕርታ ዘይብሉ ጸሎት ክንፊ ከም ዘየብላ ዑፍ እዩ። ናብ ላዕሊ ክነፍር ኣይኽእልን እዩ። እግዚኣብሔር ፍቕሪ እዩ። ኣብ መንጎ ፍቕርን ጽልእን ድማ ዋላ ሓደ ዓይነት ሕብረት ክህሉ ኣይኽእልን እዩ። ሓደ ሰብ በዲሉና ኣሕዚኑና ስምና ኣጥፊኡ ንብረትና መንዚዑ ወይ ክፉእ ገይሩልና ክኸውን ይኽእል እዩ። እዚ ብስጋ ክሕሰብ ከሎ ኣዝዩ የሕምም የቆጥዕ እውን እዩ። ግናኸ ንሕና እውን ኣብ ነፍሲ ወከፍ መዓልቲ እግዚኣብሔር ብሓሳብ፣ ብቓል፣ ብግብሪ፣ ብፍላጥ ይኹን ብዘይፍላጥ ንብድሎ ኢና። ንሱ ነቲ መወዳእታ ዘይብሉ ኣዝዩ ዝኸበደ በደልና ብነፃ ይቕረ ክብለልና ከሎ ንሕና እውን ነቶም ዝበደሉና ዘሕዘኑና ሰባት ብምሉእ ልብና ይቕረ ክንብል ግዴታና እዩ። ልብና ብቂም ብሕነ ምፍዳይን ብጽልእን እናነደደ ኦ እግዚኣብሔር ጸሎተይ ስማዕ እንተበልና ፍትሓዊ ኣይከውንን እዩ። ስለዚ ጸሎት ቅድሚ ምጅማርና ኣብ ልብና ቂም ዝሓዝናሉ ሰብ ዘኪርና ይቕርታ ንግበረሉ። ሽዑ ማዕፀ ጸሎትና ወለል ኢሉ ክኽፈት እዩ። ሓምሻይ
بأمنة بزي ጥርጥርን ምጽላይ ጸሎት ምስ እግዚአብሔር እንገብሮ ናይ ቀረባ ዝርርብ እዩ እቲ ዝርርብ ድማ ኣብ ሙሉእ እምነት ዝተመርኮሰ ክኸውን ኣለዎ ሐዋርያ ያዕቆብ ግናኸ ብዘይ ጥርጥር በእምነት ይለምን እቲ ዝጠራጠርሲ በቲ ንፋስ ዝደፍኦን ዝለዓለሉን ማዕበል ባሕሪ እዩ ዝመስል እሞ እቲ ብኸምዚ ዝበለ ሰብ ካብ ጎይታ ገለ ዝቕበል ኣይምሰሎ ኣቡነ ሽኖዳ ሳልሳይ ብዛዕባ እምነት ከምህሩ ከለው ጸሎትካ ክስማዕ እንተደሊኻ ጸሎትካ ምስ ወዳእኻ እግዚአብሔር ከም ዝሰምዓካ ኣሚንካ ኣመስግን ይብል መብዛሕትና ንጽሊ ኢና ግናኸ ውሽጥና ብጥርጥር ዝተመልአ እዩ እግዚአብሔር እዚ ኣዶ ይገብረለይ ይኸውን ንዓይ ንሓጥእ ዶ ይሰምዓኒ ይኸውን እዚ ጸገመይ እኮ ኣዝዩ ከቢድ እዩ መፍትሒ ይህልዎ ድዩ ሓካይም ኣይከኣልን ኢልዎም ከሎ ብኸመይ ክሓዊ እዩ እናበልና ንኣምላኽና ንጠራጠሮ ንጸገምና ካብ ዓቕሚ እግዚአብሔር ንላዕሊ ጌርና ንሓስቦ እግዚአብሔር ኩሉ ዝኽእል ካህሊ ኣምላኽ እዩ ጸሎትና ሓይሊ ክህልዎ ነቲ እንልምኖ ነገር እግዚአብሔር ከገብሮ ከም ዝኽእል ብፍጹም ልቢ ክንኣምን ኣለና ጥርጥር ጸላኢ ጸሎት ነቐዝ እምነት እዩ ኣብ ማርቆስ ወንጌል ምዕራፍ 11 ፍቕዲ 24 ጎይታና ስለዚ እብለኩም ኣለኹ ጸለኹም ወን ዘለመንኩም ወን ሁሉ ከም ዝረኸብኩም ወእመኑ ክኾነልኩም ድማ እዩ ኢሉ ኣሎ ስለዚ ክንጽሊ ከለና ኣብ ሓይልን ፍቕርን እግዚአብሔር ፍጹም ዝኾነ ምትእምማን ክህልወና ይግባእ ሻድሻይ ትኹረት ዘይብሉ ጸሎት ምዝርዋው ኣእምሮ ኣቡነ ሽኖዳ ብዕምቆት መንፈሳዊ ኣረኣዮም ካብ ዘቐመጥዎም ነጥብታት ሓደ ጸሎት ኣብ እንገብረሉ ሰዓት ትኹረትና ፋሕ ምባሉ እዩ ንስኻ ባዕልኻ ናይ ርእስኻ ጸሎት ትሰምዖ እንተዘይሃሊኻ እግዚአብሔር ብኸመይ ክሰምዓካ ትጽበ ብምባል ዘመወግድ ሕቶ የልዕሉ ብኣፍና ቃላት እናደጋገምና ኣእምሮና ግና ኣብ ዕዳጋ ኣብ ስራሕ ቦታ ምስ ኣዕሩኽትና ኣብ ዝግበር ዕላል ወይ ኣብ ዕለታዊ ጭንቀት ናብራ ዝባዝን እንድሕር ኮይኑ እቲ ጸሎት ህያው ኣይከውን ብኸንፈርና ንእግዚአብሔር እናመስገንና ልብና ግና ካብኡ ዝረሓቐ እንተኾይኑ ጸሎትና ከንቱ ድኻም ይኸውን እግዚአብሔር ዝደሊ ቃላት ዘይኮነስ ልቢ እዩ ወደየ ልብኻ ሃበኒ ምሳሌ ምዕራፍ 23 ፍቕዲ 26 እዩ ዝብል እሞ ጸሎትና ክስማዕ ክንጽሊ ከለና ብመንፈስ ምእካብ ኣብ ቅድሚ መን ከም ጠጠው ልበልና ምሕሳብ ከምኡውን ቃላትና ካብ ልቢ ምፍልፋል ይግባአና ኣእምሮና ምስ ዝዝረውና ወይ ምስ ዝብተነና ቀልጢፍና ናብቲ ጸሎት ብምምላስ ትኹረትና ኣብ እግዚአብሔር ጥራይ ክንገብር ይግባእ ምጽላይ ክበሃል ከሎ እኮ ምስ ፈጣሪ ሰማይን ምድርን ምዝርራብ ማለት እዩ ምስ ምድራዊ ንጉስ ወይ በዓል ስልጣን ክንዘራረብ ከለና ሙሉእ ትኹረትና ከም እንህብ ኩሉ ምስ ንጉስ ነገስቲ ክንዘራረብ ደኣ ክንደይ ዝኣክል ትኹረትን ኣኽብሮትን ክህልወና ይግባእ ሻውዓይ ጽንዓት ምስኣንን ቀልጢፍካ ተስፋ ምቑራፅን ኣብ ናይ ሉቃስ ወንጌል ምዕራፍ 18 ጎይታና ኢየሱስ ክርስቶስ ሰባት ከይሰልቸዩ ወትሩ ክጸልዩ ከም ዘለዎም ንምምሃር በዛዕባ እታ ዘይትስልቺ መበለት ምሳሌ ተዛሪቡ ኣሎ እቲ መበለትን እግዚአብሔር ንዘይፈርሕን ሰብ ንዘይሓፍርን ዓመፀኛ ፈራዲ ደጋጊማ ብምሕታታ ስለዘጨነቐቶ ጥራይ ፍትሒ ረኺባ እያ እግዚአብሔር ደኣ ነቶም ለይትን መዓልትን ናብኡ ዝጭድሩ ሕሩያቱ ዶ ግዲ ኣይፈርደሎምን እዩ ሉቃስ ምዕራፍ 18 ፍቕዲ 7 ይብል ጎይታ ኣቡነ ሽኖዳ እግዚአብሔር መልሲ ጸሎትና ዘደንጉዮ ንትዕግስትና ንጽንዓትናን ንዕኡ ዘለና ፍቕርን ክፍትን ኢሉ እዩ ኢሎም ይምህሩ ሓደ ግዜ ሓደ ነገር ንልምን እሞ ኣብ ሰሙኑ ወይ ኣብ ወርሑ መልሲ ንስእን ጸሎት ነቋርጽ እግዚአብሔር ኣይሰምዓንን ንዓይ ኣይኸውንን እዩ ኢልና ተስፋ ንቆርጽ እዚ መንፈሳዊ ስንፍና እዩ ቅዱስ አውግስጢኖስ ከዛረብ ከሎ እግዚአብሔር ነቲ ዝለመናዮ ነገር ብኡንብኡ ዘይህበና ዓቕሚ ትምኒት ጸሎትና ንምዕባይ እዩ ይብል ቀልጢፍና ዘረኸብናዮ ነገር ቀልጢፉ እዩ ዋጋ ዝስእን እግዚአብሔር ነቲ መልሲ ከደንጉዮ ከሎ ብጸሎት ምስኡ ነዊሕ ግዜ ክንሕልፍ መንፈሳዊ ጥንካሬ ክንረክብ ምስኡ ዘለና ዝምድና ክድልድል ከምኡ ነቲ ውህበት ምስ እንቕበል ብደንቢ ክነመስግኖ ሓሲቡ እዩ ስለዚ ጸሎትና ኣይተሰምዐን ኢልና ተስፋ ኣይንቁረጽ ምጽላይ ማዕጾምን ኩሕኳሕ ምድላይ ብፍጹም ኣይነቋርጽ ለምኑ ክወሃበኩም እዩ ድለዩ ክትረኽቡ ኢኹም ማዕጾ ኳሕኩሑ ክኽፈተልኩም እዩ ዝብል ቃል ናይ ወትሩ ትጋህ ዝሓትት እዩ ሻምናይ ፍጹም ግዜ እግዚአብሔር ዘይምርዳእ መኽብብ ኣብ ምዕራፍ 3 ንኹሉ ዘመን ኣለዎ ኣብ ትሕቲ ሰማይ ንዝኸውን ኩሉ ነገር ግዜ ኣለዎ ከም ዝበሎ ኣብ ናይ እግዚአብሔር ኣቆጻጽራን ኣብ ናይ ወዲ ሰብ ኣቆጻጽራን ዓብይ ፍልልይ ኣሎ ንሕና ሰባት ኩሉ ግዜ ተሃወኽቲ ህውኻት ኢና
ሎሚ ዝለመናዮ ነገር ሕጂ ኣብዛ ሰከንድ እዚኣ ንሕና ብዝሓሰብናዮ መንገዲ ክግበረልና ንደሊ ፍጥነት ናይዚ ዘመን ቴክኖሎጂ እውን ኣብ ነገራት ዘለና ትዕግስቲ ኣጽንቅዎ እዩ ኩሉ ነገር ብምጽቃጥ መልጎም ብሓንቲ ክሊክ ክኾነልና ንምና ኣቡነ ሽኖዳ ግና ከምዚ ይብሉ እግዚአብሔር ኣይድንጉይን እዩ ኣይቅድምን እውን እዩ ንሱ ኩሉ ግዜ ኣብታ ትክክለኛ ሰዓት ይበጽሕ መጽሓፍ ቅዱስ እንተተመልከትና ዓበይቲ ኣቦታት እምነት መልሲ ንምርካብ ነዊሕ ግዜ ተጸብዮም እዮም አብርሃምን ሳራን ውሉድን ምርካብ ክንደይ ዓመት ተጸበዩ ዳዊት ንጉስ ኮይኑ ብሳሙኤል ድሕሪ ምቕባኡ ብኡንብኡ ኣብ ዙፋን ኣይደየበን የግዳስን ዓመታት ኣብ በረኻ ተንከራተተ ብሳኦልን ተሰደደ እግዚአብሔር ግዚኡ ክሳብ ዝበጽሕ ስቕ ዝብሎ ነቲ ነገር ስለ ዘይረኣይ ወይ ስለ ዘይኽእሎ ዘይኮነስ እቲ ዘዳለወልና ህይወት ሙሉእ ዝኸውን ንሕና እውን ነቲ ህይወት ንምስካም ብቕዓት እንኸውን ንሱ ብዝቆጸሮ ትክክለኛ ግዜ ጥራይ ስለ ዝኾነ ቅድሚ ግዚኡ ዝመጽእ በረኸት ናብ መርገም ናብ ትዕቢት ክቕየር ይኽእል እዩ ስለዚ እግዚአብሔር ኣይሰምዓንን ካብ ምባል ግዚኡ ገና ኣይበጽሐን ኣቦይ ዝጠቕመኒ ግዜ ይፈልጥ እዩ ኢልካ ብትዕግስቲ ምጽባይ መለለይ ናይ ሓቀኛ ዝበሰለ ክርስቲያን እዩ ታሽዓይ ትዕቢትን ርእስኻ ምጽዳቕን ኣብ ወንጌል ሉቃስ ምዕራፍ 18 ፍቕዲ 9 ክሳብ 14 ብዛዕባ ጸሎት ፈሪሳውን ቀራጽን ነንብብ እቲ ፈሪሳዊ ናብ ቤተ መቕደስ ኣትዩ ደው ኢሉ ኦ ኣምላኽ ከምቲ ካልእ ሰብ ስለ ዘይኮንኩ የመስግነካ ኣለኹ ኣብ ሰሙን 2 መዓልቲ ይጸውም ካብ ዝረኸብኮ ኩሉ ዕሽር ኣውፅእ እናበለ ብትዕቢት ርእሱ ብምጽዳቕ ጸለየ ንሱ ዝጸለየ ርእሱን እግዚአብሔር ንምርኣይ እዚ ኩሉ ይግባኣኒ እዩ ብዝብል ስምዒት እዩ ነይሩ እቲ ቀራጺ ግና ኣብ ርሑቕ ደው ኢሉ ዓይንቱ ናብ ሰማይ ከቋምት እኳ ኣይደፈረን ኣፍ ልቡ እናወቕዐ ኦ ኣምላኽ ንዓይን ሓጥእ መሓረኒ በለ እግዚአብሔር ዝሰምዐን ኣይመን ነይሩ ናይቲ ትዕቢተኛ ፈሪሳዊ ዘይኮነስ ናይቲ ትሑት ቀራጺ ጸሎት እዩ ነይሩ ኣቡነ ሽኖዳ ክምህሩ ከለው እግዚአብሔር ንዕቡያት ይቃወሞም ንትሑታት ግና ጸጋ ይህቦም ዝብል ናይ ሐዋርያ ያዕቆብ ምዕራፍ 4 ፍቕዲ 6 ናይ ጴጥሮስን ቀዳማይ ጴጥሮስ ምዕራፍ 5 ፍቕዲ 5 መጽሓፍ ቅዱሳዊ ሓቂ የዘኻኽሩና ናብ እግዚአብሔር ክንጽሊ ከለና ጸጋኡ ምሕረቱን ለውሃቱን ከም እንጽበ ደካማታት ለመንቲ ክንኸውን ኣለና እምበር ብሰናይ ግብርና ተመኪሕና እዚ ጾም ስለ ዝጾምኩ እዚ ዕሽር ስለ ዝሃብኩ ክንድዚ ስለ ዝጸለይኹ ኣነ ካብቲ ካልእ ዝሓሸ እየሞ ቀልጢፍካ መልሲ ሃበኒ ብዝብል መንፈስ ክኸውን የብሉን ሰናይ ስራሕና መውጽኢና ዘይኮነስ ንጸጋ እግዚአብሔር እንህቦ ንእሽቶ ምላሽ እዩ ትዕቢት ማዕጾ ጸሎት ዝዓጽ እዩ ርእሱ ኣቲሒቱ ሓጢኣቱን ዘይምውቅዓን ኣሚኑ ብንብዓት ዝጽሊ ሰብ ጸሎት ግና ደበናታት ቀዲዱ ናብ ዙፋን ወይ መንበሪ እግዚአብሔር ይበጽሕ እዩ እግዚአብሔር ንዝተሰበረን ዝተዋረደን ልቢ ኣይንዕቆን እዩ 10 እግዚአብሔር ዝሓሸ ነገር ክህበና ምስ ዝደሊ ኣብ መወዳእታ ምናልባት እውን ኣዝዩ መጽናዕንዒ ዝኾነ ትምህርቲ ኣቡነ ሽኖዳ እግዚአብሔር ንጸሎትና ዘይሰምዕ ምስ ዝመሰለና ወይ ኣይኸውንን ምስ ዝብለና ንሕና ካብ ዝለመናዮ ኣዝዩ ዝበልጽን ዝሓሸን ነገር ክህበና ምስ ዝምድብ እዩ ዝብል እዩ ሐዋርያ ቅዱስ ጳውሎስ ኣብ 2 ቆሮንቶስ ምዕራፍ 12 ብዛዕባ ኣብ ስጋኡ ዝተዋሃቦ ሸኾርተን ወይም ዓይነት ሕማም ወይ ፈተና ካብኡ ከርሕቐሉ ንእግዚአብሔር 3 ግዜ ኣጥቢቑ ለሚኑ እዩ ጳውሎስ ማለት እኮ ብጨርቂ ክዳኑ ብጸላሎቱ ከይተረፈ ሙታት ዘተንስእ ሕሙማት ዝፈወሰ ዓብይ ሐዋርያ እዩ ግናኸ ንርእሱ ዝጸለዮ ጸሎት ኣይተመልሰን መልሲ እግዚአብሔር ፈውሲ ኣይነበረን እቲ መልሲ ጸጋይ ኣኽለካ ሓይለይ ኣብ ድኻም እዩ ዝፍጸም ዝብል እዩ ነይሩ እግዚአብሔር ንጳውሎስ ስጋዊ ፈውሲ ዘይኮነስ ካብ ፈውሲ ዝበልጽ ትዕቢት ዘጥፍእ መንፈሳዊ ጸጋ ሃቦ ንሕና እውን ኣብ ህይወትና እዚኣ መኪና ሃበኒ እዚኣ ገዛ ሃበኒ እዚኣ ዝተወሰነ ስራሕ ሃበኒ ምስዚ ሰብ ኣመርዕወኒ ኢልና ኣጥቢቕና ንልምን ንኸውን እግዚአብሔር ድማ ኣብ ውጥኑ እዚ ውህበት ንዕኡ ወይም ንዓኣ ይምጥንን እዩ ነቲ ዝበልጽ ሰማያዊ ዝሓሸ ኣዳልየሎም ኣለኹ ኢሉ ነቲ ዝሓተትናዮ ይኸልኣና ብዙሕ ግዜ ንኣሽቱ ነገራት ኣጥቢቕና ንልምን እሞ ምስእን ንሓዝን ድሕሪ ዓመታት ግና ንድሕሪት ምልስ ኢልና ምስ ንርኢ ኦ እግዚአብሔር ሽዑ ነቲ ዝለመንኩኻ ብዘይምሃብኻ ተመስገን ለካስ እዚ ዓብዪ በረኸት ክትህበኒ ደሊኻ ነርካ ኢልና እነመስግነሉ ግዜ ብዙሕ እዩ ስለዚ ሓደ ነገር ኣጥቢቕና ለሚና
እንተሲኢና እግዚአብሔር ዝሓሸ ነገር ከም ዘዳልወልና ኣሚንና ፍቓዱ ብሓጎስ ክንቕበል ኣለና። ንሕና ቃል እግዚአብሔር ንሰምዕ ዲና? ጸሎትና ስለምንታይ ኣይተሰምዐን ኢልና ቅድሚ ምሕታትና ንርእስና ክንሓቶ ዝግባእ ሓደ ኣዝዩ ወሳኒ ሕቶ ኣሎ። ንሕና እግዚአብሔር ክዛረበና ከሎ ንሰምዖ ዲና? ነቢዩ ዘካርያስ ኣብ ምዕራፍ 7 ፍቕዲ 13 ከምዚ ይብል፣ ከምዚ ድማ ኾነ ከምቲ ንሱ ምስ ጸውዐ እሞ ዘይሰምዕዎ ከምኡ ከዓ ንሳቶም ጸውዑ ኣነ እውን ኣይሰማዕኹን ይብል እግዚአብሔር ጎይታ ሰራዊት። እዚ ኣዝዩ ዘሰንብድ ሓቂ እዩ። እግዚአብሔር ብቃሉ ብካህናት ኣቦታት ብመንፈሳውያን መጻሕፍቲ ኣብ ውሽጥና ብዘሎ ሕልና ሓሊፉ እውን ኣብ ህይወትና ብዘጋጥሙ ዝተፈላለዩ ፍጻመታት ኣቢሉ ኣብ ዕለታዊ ህይወትና ይዛረበና እዩ። ንስሓ እተዉ፣ ተፋቐሩ፣ ዝደኸዩ ምጽዋት ሃቡ፣ ሰንበት ኣኽብሩ፣ ካብ ሓጢኣት ርሓቑ እናበለ ይጭድር እዩ። ንሕና ግና ኣዛና ንዓጽ። ንሕና ንሕጉን ትእዛዙን እንሰምዓሉ ግዜ እንተዘይብልና ንቓሉ ዕሽሽ ኢልና ብናይ ርእስና መገዲ እንጓዓዝ እንተኾይና ንሕና ኣብ ግዜ ጸገም ክንጭድር ከለና ንሱ ስለምንታይ ክሰምዓና ንጽበ? እግዚአብሔር ዝደልዮ ዝምድና ናይ ክልተ ወገን ክልታዊ እዩ። ቃሉ ምስ እንሰምዕን ምስ እንእዘዝን ንሱ እውን ትምኒት ልብና ይሰምዕ። ስለዚ ጸሎትና ናብ ሰማይ ምእንቲ ክዓርግ ቅድም ንሕና ንቃል እግዚአብሔር እዝንናን ልብናን ክፉት ክንገብር ይግባእ። ተፈተኹም ኣሕዋትን ኣሓት ትምህርቲ ብፁዕ ወቅዱስ አቡነ ሽኖዳ ሳልሳይ ከም ዘገንዘበና እግዚአብሔር ኩሉ ግዜ ጸሎትና ይሰምዕ እዩ። ፈቃር ኣቦ እዩ እሞ ድምፂ ደቁ ብፍጹም ዕሽሽ ኣይብልን። ግና ንሕና እውን ጸሎትና ክንምርምር ክነስተኻኸልን ምስ ፍቓድ እግዚአብሔር ክነስተማምዕን ኣለና። ኣብ መንጎይን እግዚአብሔርን ዝሃነጽክዎ መንደቕ ሓጢኣት ኣሎ ድዩ? ዝጽልዮ ዘለኹ ፍቓድ እግዚአብሔር ድዩ ወይስ ናይ ርእሰይ ስጋዊ ትምኒ? ኣብ ልበይ ይቕረ ዘይበል ኩሉ ሰብ ቂም ዝሓዝ ኩሉ ሓዋ ኣሎ ድዩ? ዝጽልዮ ዘለኹ ብምሉእ እምነት ድዩ ወይስ ብጥርጥር? ብትዕግስቲ ግዜ እግዚአብሔር ይጽበ ድየ? ብትሕትና ኣብ ቅድሚ እግዚአብሔር ወዲቐ ድየ ወይስ ብትዕቢት? እዞም ሕቶታት እዚኣቶም ንርእስና ብምሕታት ህይወትና ክነስተኻኸል ይግባእ። ካብ ሎሚ ጀሚርና እግዚአብሔር ጸሎተይ ኣይሰምዕን እዩ ዝብል ናይ ተስፋ ምቑራጽን ናይ ጥርጥርን ቃል ካብ ውሽጥና ነውፅእ። ኣብ ክንድእስኦ ኣምላኸ ከም ፍቓድኻ ብናይ ግዜኻ ንኽብርኻ ንምድሓን ነፍሰይ ዝኸውን ግበረለይ ኢልና ንጸሊ። እግዚአብሔር እሙን እዩ፣ ብፍጹም ራሕሪሑና ኣይጠፍን እዩ። ዝለመናዮ ዝደለናዮ ንህይወትና ዝጠቅም ኩሉ ብግዚኡን ብሰዓቱን ኣጸቢቑ ክህበና እዩ። እዚ ዕሙቕ ዝበለ መንፈሳዊ ትምህርቲ ንዓኻትኩም ከም መንፈሳዊ ጥንካረን ብርሃንን መጸናንዕን ከም ዘምጽኣልኩም ሙሉእ ተስፋን ይገብር። ብጸሎትኩም ዘክሩና። እግዚአብሔር ኣምላኽ ናይ ኩላትና ጸሎትን ጾምን ልማኑን ከም ሰናይ ፈቓዱ ይቀበለልና። ኣሜን።